إذا جزء سي نقلب لنا نارو كم زلوا جزء حلف اللي عند بلادنا. السلام كلهم أتم سبات أتسق ندبولنا أتسق ندبولنا سق كلمة للناس سق بالكل يوم أنت أنا جرناكم أنت لو مسلكم حوات أبهوت لبا مخانن لبا ممسهلن ببيني أبزح جوانك أما بزحتنا لك سبات لبا ما كن مسل ده أمبر لبا ما كون عند اللهنا لبونا تكباري لبا ممسالك قالات وحلول قالات نسبات ممطاو مالتي تاكل سدزدلو خي زحاونا زبلو زلو بزعبا بزي زحلفه حاونا مستغودي زابيدي سريحوا زحلفه سمون مالتي بمسروت ግን መጀመሪያ ከምሰብ እንታይ ድብል ጅምር ከብል ከሎ ግዜሲ ከም ቀደም ይዲ ዘሎስ ወይስ ግዜ ሓልፋለ ኢልኩም ተሓስቡ ግዜ ከምቲ ናይ ቀደም ይዘሎ ዝተቀየርና ሓደቅ ሰባት ኢና ዝተቀየረ ግዜ ተዳህሊኻ አሩይና ክንአምነኩም ወይ ካሮዶና ክንሰማዓኩም ማለት እዩ ነቶም ከምዚ ናይ ዝሓውን ሓሳብ ዘለኩም ካው ሓሊፉ ግን ዳሕርካ እንታይ ኢሉ እዚ ዘሎሲ ናይ ደገፍትን ናይ ተቃወምትን ፍልሊ ደይኮነስ ሙጻታት ዓለምና ንፍጽም ዘለና ሙጻታት ዓለም አባና በኤርትራውያን እንድፍጽም ሙጻታት ዓለም ባአና በኤርትራውያን እንድጅምር ሙጻታት ዓለም ንሕና ንፍጽሙ ህዝብ ዓለም ኩሉ ሰላም አለ ማለት አይኮንኩም ፍልይ ዝበለ ካብ ዓለም ግን አና ጋጢምና ዘሎ ኩነታት ስለዚ እኩብ ድምርታ ያኽብለለ ቀዳማይ እቶም ከምዚ ክብሉ ዝግበኦም እቶም ስቕ ኢሎም ዘለው ጉዳይና ይኮነን ዝብሉ ከምኡ ክብሉ ኾል እዮም ጸገም ይብሎም እቶም ስቕ ኢሎም ዘለው ጉዳይ ሓደሮም ጥራይ ዝገብሩን ከምዚ ዝሓውና ዝብሎ ዘሎ ክብሉ ቅቡል እዩ ባህርያዊ ኣነ ቅቡል እዩ ተዘይ ኮይኑ ግን ከይድካ ዳስ ክደፍ ክትሕሉ ትውዕል ከይድካ ዳስ ከይፈርስ ክትሕሉ ትውዕል ከይድካ ከተሳሰት ትውዕልሲ ከመልካ ከምዚ ክትብል በይናይ ሞራል ኢኻ ዓራቕ ኮንካ ክትመጽእ ትኽእል በይናይ ሞራል ኢኻ ከምዚ ለባም ኮይንካ ክትመጽእ ትኽእል ወይ መምህር ኮይንካ ክትመጽእ ትኽእል ኣይኮነን ክኸውን ደይክእል ነገር ኣነ ፐርሰናል ኣነ ኣይቅበሎን ዝሓውና ሓደ ካብቶም ኣሳሰይትና የግደፊ ሓደ ካብቶም ደገፍቲ ንብሎም ከይዱ ዳስ ድሕሉ ኣሳሳይ ናይ ዳሳት ገለመለ ኣነ ኸ ኣንጻር ትዳስ ክፈርስ ዝደሊ ሰብ ከም ሰብ ማለት ወላ ኣይኺድ ወላ ከምትናቱ ኢዳያ ይሓውስ ስለዚ ወይ ደጋፍ ኮንካ ሱቅ ሱቅልካ ትድግፍ ከድካ ትስዕስዕ ተቃውሞ ተዳእ ኮንካ ከተፍርስ ትቃለስ ተዘይ ኮይኑ ግን ድላካ እንዳገበርካ ኣሳሳይ ናቱ ይቅሬታ ማለት እዩ እዚ ሰብ ዝተዘዋወረ መንገዲ ኣቀባሊ ስሕለት ማለት እዩ ምክንያቱ ኣብቲ ጉዳይ ተዳህልዩ ኣብቲ ጉዳይ ሳተፍ ተዳ ኮይኑ ካብ ኾጾ ዝኽእል ሰብ የለን እሞኑኒ ፈራድን ተፈራድን ድመጸሉ ሰዓት ተዳ ኣኺሉ ክንፈራራዲና ወላ ይንቀታተል ማለት እዩ ምክንያቱ ሰብ ንሰብ ህይወቱ ክሕልፎን ከሎ ህይወት አይድገምኒ ምንባር አይድገምኒ ወዲ ሰብ ካልኣይ ግዜ ይፍጠርኒ ስለዚ ወላዲቱ በቃንዛ ክትልለን ከላ ስድርኡ ሎሚ ደጽባሕ ንሪኦ እንዳበሉ ኣብ ተስፋ እንዳነበሩ ንስኻት ኮልፎ ምን ከለኻ ዘሎ ስምዒት ወላዲቱ መስክሮ ስለዚ ኣሳሳይ ናቱ ክንስኻ ደጋፍነት ከም ዝገብር ዘሎ ክንስኻ መጽኻ ለባም ክትመስል ምምሳል ግን ብጣዕሚ ይድሕፈር ሸም እዩ ስቕ ዘይትብል ምን ይኸብድ ካለ ይጽካ መጽኻ ብዝ ኝኝኝ ትብል ሰብ ተጽምምስ ወዳ ዓደ ኢኻ ፈልጠካ ኣነ ኸ ወዳ ዓደ ኸ ትፈልጠኒ ኢኻ ለባም ክትከውን ኣይትኽእል ኢኻ ለባም ክትመስል ግን ትኽእል ኢኻ ኣነ ኸ ከምኡ ማለት እዩ መና እዩ ለባም መና እዩ ዘይለባም ራእይቲ ይፍረድና ስለዚ እጃምኩም ሒዝኩም ስቕ በሉልና ስቕ አቡልናቱም ሰባት ስቕ ባልኩ ኸልዩኹምና ስለዚ ሕጁን ለባም ምዃንን ለባም መምሳልን በበይን እዩ ንስኻ ደጋፈ ግደፊኻ ኣንጻር ናይቲ ዝቕተል ዘሎ ኢኻ ደጋፍ ናይቲ ቀታሊ ኢኻ በቃ ኣኸለ ብኸምኡ ንቀበሎ ስለዚ ኣብዚ መጸ ቪድዮ ቅድሚ ሕጁን ሰሪሕኻ ነርካ ኢኻ ርኤካ نزي فلتك كسب كتتالو طرحك نتو نفلتك كن اتتالنا نخا سلازي انت لا سارحيغا
حجون أنا خسرها تخونه تطوي بيلخون أيقاتم تخونه قاتم ترى بدي سريح حقن كمل لسه الكام خانة كتفلت كتكل على كاملاتي أنت خونه لبام كن كاتمتص لبام كتمثل ترى متصي حقن لبوان أنتي مخانقة أنا خنا كنقرأ كأخمس حديث نقرأ كارو لهم